السلام عليكم ورحمة الله وبركاته. التدريب السادس، أكمل كالمثال. التدريب السادس، أكمل كالمثال. ኩሉ ሻዕ أكمل ማለት መልእ፣ ከምቲ ኣብቲ ምሳሌ ዘሎ። ምሳሌ ሂቡና ኣሎ። ካብኡ ንዕኡ ርኢና ከምኡ ክንገብር። እንታይ ሕጂ ዝብል ዘሎ? متى حضرت? ሕጂ متى ንፈልጥ ኢና እንታይ ማለት እዩ። متى መዓስ ማለት እዩ። متى حضرت? ሕጂ حضرت እዚኣ ተጠንቀቁላ። ታ ስለ ዝበለ حضرت ይሓትት እዩ ዘሎ። ቱ ተዝኸውን حضرت፣ متى حضرت መዓስ መፅየ፣ ብዛዕባ ነብሱ እዩ ዝዛረብ ዘሎ ቱ እንተኮይና። ኣብዚ ግን ፈትሓ፣ متى حضرت ነቲ ቅድሚኡ ዘሎ እዩ ዝሓትት ዘሎ፣ መዓስ መፂኻ? متى حضرت እንታይ ኢሉ ሕጂ? متى حضرت ሕቶ እዩ፣ መዓስ መፂኻ? ሕጂ መፅየ ክብል ባዕለይ ክዛረብ፣ ኣነ ተዛራባይ እንታይ ኮይና? እቲኣ ታ ዝነበረት ቱ ኮይና። እዚኣ ታ ፈትሓ ዝነበረት متى حضرت ኣብዚ እንታይ ኮይና መልሲ? حضرت اليوم فقط፣ ሎሚ ጥራይ መፅየ። ሕጂ ብዚ حضرت፣ حضرتا ተትኸውን ጌጋ ታ ኣይትኸውን፣ ፈትሓ ኣይትኸውን እያ። እንተ ደኣ ብዛዕባ ነብሰይ ክዛረብ ኮይነ ቱ ክገብረ ኣለኒ። حضرت፣ حضرت اليوم فقط። ሕጂ حضرت اليوم فقط እንተኮይና ግራማቲካሊ خطأ፣ ላኪን ኣብቲ ላህጃ ኣብቲ ስላንግ መብዛሕትኡ ሰብ حضرت ኣይብልን እዩ። حضرتا ገለ ገለ ብፈትሓ እዩ ዝወስዳ፣ ላኪን خطأ። حضرت اليوم። ኩሉ ሻዕ እቲኣ ፈትሓ ክትሓትት እንከለኻ ወይ ድማ ነቲ ቅድምኻ ዘሎ ኣድረስ ክትገብር እንከለኻ حضرت። متى حضرت? ሕጂ መልሲ ናቱ እንታይ? حضرت اليوم فقط። እንሀለ ብዝኸ ماذا كتبت? እንሀለ ከምኡ ድማ ይሓቶ ኣሎ። ماذا كتبت? እንታይ ፅሒፍካ? ماذا كتبت? እንታይ ኢልዎ? كتبت። كتبت ሕቶ፣ كتبت اسمي فقط፣ ሽመይ ጥራይ ፅሒፈ። ኣብዚ ኸ ما الذي في حقيبتك? ما الذي እንሀለ ብዚ ሕጂ ما الذي፣ ما الذي እንታይ? ما الذي እንታይ? في حقيبتك እንታይ እስቲ ቦርሳኻ ዘሎ? في حقيبتك ኣብ ቦርሳኻ ዘሎ እንታይ ኢሉ? መልሲ እንታይ ሂቡ? كتاب واحد፣ ሓደ መፅሓፍ። ሓፃር መልሲ እያ እዚኣ። ኣይበለን ሕጂ في حقيبتي كتاب واحد፣ ኣብ ቦርሳይ ሓደ መፅሓፍ ኣይበለን። حقيبتي ኣይደገማን። ጥራይ እንታይ ኢሉ? كتاب واحد፣ ሓደ መፅሓፍ። ሕፅር ዝበለ መልሲ። ኣብዚ ኸ كم طالبا في المستوى? ክንደይ ተማሃራይ ኣሎ ኣብቲ ሌቨል في المستوى? መልሲ ሓፃር መልሲ 20፣ 20 ጥራይ ኣለዉ ኣብቲ መርሓላ፣ ኣብቲ ሌቨል። في المستوى 20። ሕጂ في المستوى ገለገለ ኢሉ ነዊሕ መልሲ ይሃበን፣ 20 ኣሕፂሩ መልሲ እዩ። ሕጂ እንታይ ኢና ንርዳእ ዘለና? ቀዳማይ ነገር እዚ متى፣ ماذا፣ ما፣ كم፣ እዚ أسماء الاستفهام ኩሉ ይጥቀም ኣሎ። ሓደ። ካልኣይ ድማ እቲ تا ወቱ ከመይ ከም ዝቃየር ዘሎ። حضرت፣ حضرت፣ كتبت፣ كتبت። መዓስ ንብል كتبت፣ መዓስ ንብል كتبت። ሕጂ እቲ ምሳሌ ሂብና ዘሎ ብኸምኡ ክንቕፅል ኢና። ንኸይድ ኣለና። ሕጂ እንሀለ ንሱ ሕቶ ህበና ኣሎ። እዚ ዝሓለፈ ርኢና ከምኡ ክንገብር። ሕጂ كم قصة قرأت? ሕቶ እዩ። كم ክንደይ፣ قصة ክንደይ ዛንታ ኣንቢብካ? كم قصة قرأت? ሕጂ ይሓቶ እዩ ዘሎ። قرأت ካብ በለ ነቲ ጥቕኡ ዘሎ እዩ ዝሓትት ዘሎ። ሕጂ እቲ መልሲ ሓፂር መልሲ እንተ ደኣ ኮይኑ፣ መን ይህበኒ መልሲ? ኦኬ፣ ኣነ፣ كم قصة قرأت? ክንደይ ዛንታታት ትኸውን ኣላ ምሽ ዘን قصة? ኖ፣ قصة ሓንቲ። ሓንቲ? ኣብዚ ሕጂ ክንደይ ዛንታ ኣንቢብካ? እዎ፣ ዛንታታት እዩ ዝኸውን፣ ግን ኣብዚ قصص ክኸውን ነይርዎ። ኣብቲ፣ ኖ፣ ኖ፣ ኣብቲ እንታይ ሽሙ፣ ኣብቲ ናይ ግራማቲካል ድሕሪ كم፣ ከም እንታይ ሽሙ እዩ ዝመፅእ፣ تمييز ዝብልዎ፣ كم قصة። ሓንቲ እምበር ክንደይ ዛንታ ኣንቢብካ ኣይትብልን ኢኻ። ኣና ክንደይ ዛንታታት ኣንቢብካ? እዎ፣ ብዓረብ ግን كم قصة። ኦኬ፣ ክንደይ ዛንታ ኣንቢብካ? ያኒ ማዕኑ ንዓና ኣይትብለናን እያ። እዎ። እዎ። ክንደይ ዛንታ፣ قرأت ድማ ኣንቢብካ ይሓቶ ኣሎ። خمسة። خمسة። ወይ ድማ ብሙሉእ መልሲ ክህብ እንድሕር ኮይነ፣ قرأت خمسة قصص። طيب፣ ኣብዚ እንተ ደኣ ኮይኑ قرأت خمسة قصة، خمسة قصص، خمسة قصص. قصص እወ። قصص ሕጂ ናይ ብዙሓት እየን ማለት እዩ፣ ሓሙሽተ ስለ ዝኾና። قصة، قصة ሓንቲ እያ ነይራ። خمسة قصص. قصص ግን ብዙሓት፣ أيوه. خمسة قصص. እወ። تعلم. خمسة قصص. أيوه. ካልኣይቲ ماذا أقدم أقدم. أقدم للعميد. እንታይ ከቕርብ ወይ ድማ ክብል ንዓሚድ እቲ ዳይሬክተር። ሓላፊ ናይ ትምህርቲ፣ እወ፣ ድራ። ሓላፊ ትምህርቲ፣ እወ። أقدم ወይ ድማ ኣነ ሓትት ስለ ዘለኹ ምልሰለይ ኣሎ ሰብ። تقدم ብለኒ። تقدم للعميد السلام عليكم. ኦኬ። تقدم للعميد السلام عليكم ወይ التحية. ኦኬ። التحية ድማ ታሹ ማለት እዩ። ከምዚ ሰላምታ ወይ ሳልዩት ወይ ሰላም። ኦኬ፣ ሰላም። أيوه. التحية. ኣብ ቁርኣን ከማን ኣላ እዚ تحية፣ تحيتهم فيها سلام. أيوه، التحية. طيب، تقدم للعميد التحية. أيوه. ሳልሰይቲ ድማ كم مرة كم مرة ከምታ قصة። እወ፣ كم ኩሉ ሻዕ مرة ድሕሪ كم ዝመጽእ ክልተ ተንዊን ኣለዎ። ክልተ ፈትሓ። أيوه. كم مرة. كم مرة ذهبت እቲኣ እንታይ እያ? ኣብዚ ጌጋ ኣብዚ ذهب። ذهبت። እወ፣ ذهبت። أيوه. ሓታ ኣብየካ ከማን ምንባብ እኮ። እወ፣ ኣይትመፀልካን እያ ከማን ጌጋ ምዃኑ ይፍለጥ ኣብቲ መልሓስ። እወ። كم مرة ذهبت። ذهبت إلى الجامعة. ክንደይ أيوه. ግዜ ذهبت ድማ ከይድካ ማለት እዩ። إلى ናብ جامعة ናብቲ መስጊድ ማለት ድዩ جامعة? جامعة ኖ፣ ዩኒቨርሲቲ። جامع መስጊድ። جامع መስጊድ፣ جامعة፣ جامعة ድማ ዩኒቨርሲቲ። ዩኒቨርሲቲ። جامع ከዓ መስጊድ። أيوه. መስጊድ። ذهبت እሱ እዩ ዝምልስ ዘሎ፣ ይሓቶ ኣሎ፣ እሱ ምልስ ኣሎ ሕጂ። ذهبت سبع مرات. ذهبت سبع مرات إلى الجامعة. سبع مرات، خلاص. ሕጂ إلى الجامعة ገለ ኣይብልን እየ፣ ፍሉጥ እዩ ኖ እቲ መልሲ። እወ፣ እወ። ذهبت سبع مرات. እወ፣ እወ። متى حضر هذا الطالب? መዓስ፣ متى መዓስ፣ حضر መፂኡ፣ هذا እዚ፣ طالب ተምሃራይ። حضر طالب ባርሕ። حضر ባርሕ። እወ፣ ባርሕ الطالب ትማሊ። هو البارحة. حضر الطالب البارحة. البارحة ትማሊ ማለት እዩ፣ ወይ أمس ክትብል ትኽእል። البارحة. البارحة. حضر الطالب البارحة ትማሊ። ኦኬ፣ البارحة. ኦኬ። أين يدرس هذا طالب? أين ኣበይ፣ يدرس ይመሃር፣ هذا እዚ፣ طالب ተምሃራይ። يدرس الطالب في جامعة أم القرى. طيب፣ ኣነ እቲ መልሲ ሓፂር ኣቢለ في جامعة أم القرى ክብል እየ። ኦኬ። ዝፅሕፎ ቦታ ስለ ዘየለ። እወ። في جامعة أم القرى. መልስኻ ፅቡቕ ኩሉ ኣንዊሕካ ሂብካኒ፣ ላኪን እቲ ቦታ ስለ ዘየለ يدرس ካብዚኣ يدرس هذا الطالب في جامعة أم القرى. تفضل. أيوه. من أي بلد حضر؟ أيوه. ንዑ እዩ ዝብሎ ዘሎ። من ካብ أي ብዛዕባኡ ሓትት ኣሎ። ብዛዕባኡ ሓትት ኣሎ። ተምሃራይ ይሓትት ኣሎ። أيوه. ንዑ ይኮነ እንዳሓትት ዘሎ ግን ብዛዕባኡ ንኻልእ። ንኻልእ። እወ። ካበይ ዓዲ እዩ መፂኡ? እወ። ኦኬ። من أي ካበይ፣ من ካብ፣ أي ኣበይ፣ بلد ዓዲ፣ ዓዲ ወይ ሃገር፣ حضر መፂኡ። ካበይ ዓዲ እዩ መፂኡ? እወ። حضر። ሕጂ ብዛዕባኡ ይዛረብ ዘሎ እምበር ንዑ ይኮነን። እወ እወ። መልሲ ድማ حضر من فلبين. من الفلبين. من الفلبين. حضر من الفلبين. ካብ ፊሊፒን መፂኡ ማለት እዩ። ፊሊፒን። ኦኬ። طيب፣ እዚ ማሻኣላ። ሕጂ እንታይ እቲ هدف ናይዚ ኤክሰርሳይዝ ወይ እዚ ደርስ? كم ክንደይ፣ ቀዳማይ ነገር كم ماذا እቲ أسماء الاستفهام ንምንታይ ተረዲእና ከም ዘለና፣ ዳሕራይ ድማ እቲ ኣድረስ ነቲ ጥቓና ዘሎ ክንዛረብ እንከለና፣ ንባዕልና ክንዛረብ እንከለና፣ ብዛዕባ ሓደ ድማ ክንዛረብ እንከለና ከመይ ጌርና እቲ فعل እቲ ሕቶ ይፈላለ። من أي بلد፣ أين፣ متى። ማሻኣላ ፅቡቅ ጌርና። እዚ ሕጂ ንቕፅል ኣለና እንሻላ። التدريب السابع። መበል ሻውዓይ ምልምድ ወይ ኤክሰርሳይዝ التدريب السابع። مثال። ሕጂ እዚኣ مثال ኢሉ፣ እዚኣ فتحة ጌጋ እያ። لأنه ናይ ፕሪንተር ጌጋ እያ እምበር እዚኣ የላን። مثال፣ مثال ማለት ምሳሌ ማለት እዩ። مثال ዝበሃል የለን። እዚኣ فتحة ብጌጋ መፅያ። مثال ወይ ምሳሌ ወይ ኤግዛምፕል ማለት እዩ። في أي صف أنت? ንህል ሕጂ ኣግሂዱ ሓትት ኣሎ። أنت ንስኻ ማለት እዩ። في أي صف أنت? ንህለ ምሳል ስለ ዝሓተቶ እንታይ ኢሉ? أنت ስለ ዝበሎ መልሲ ድማ أنا እብል ኣሎ። ንዓይ ስለ ዝሓተትካኒ ኣነ ኢለ ክምልስ። أنا في الصف الثالث። في أي صف أنت? ኣብ ምንታይ ክላስ ኣለኻ? أنا في الصف الثالث። طيب፣ ሕጂ ቀዳማይ في أي فصل تبدأ الدراسة? ሕጂ ኩሉ في أي في أي في أي ይሓትት ዘሎ። في أي فصل تبدأ الدراسة እንታይ ማለት እዩ? ቀዳማይ أي فصل ክንብል እንከለና ኣብ ምንታይ ኣብ ምንታይ فصل ማለት ሕጂ ክልተ መዓ ሓንቲ ቀውዒ ማለት ድዩ? فصل ሲዝን ማለት እዩ። ኦ ሲዝን፣ እወ። ኣብ ምንታይ ሲዝን ይጅምር እቲ ትምህርቲ ወይ እቲ ደርሲ? ክፍለ ዓመት። እወ፣ ሕጂ ኣይዋ፣ ሕጂ ሲዝን እንታይ ብትግርኛ ኢልና ነርና? ክፍለ ዓመት። ክፍለ ዓመት። ኣብ ምንታይ ክፍለ ዓመት ይጅምር ትምህርቲ፣ ትጅምር ትምህርቲ? في أي فصل። ሕጂ فصل ክልተ ማዕና ኣለዎ። እንተ ደኣ ኣንቢብና فصل ማለት ክላስ ማለት እዩ። فصل ድማ ክፍለ ዓመት እዩ። ናይ ትምህርቲ ክላስ ክኸውን ይኽእል፣ ግን ካብቲ ማዕና ኢና ንርድኦ። ሕጂ في أي فصل تبدأ الدراسة ስለ ዝበለና ክላስ ኣይመፅን እዩ። ሕጂ እዚ ማዕና ናይ فصل ክፍለ ዓመት እዩ ዝመፅእ እቲ ማዕና ካብቲ ቴክስት ኢና ንርድኦ። تبدأ الدراسة ولا الدراسة؟ ኣይዋ፣ ኖ ኖ፣ تبدأ ካብ በልኪ ትጅምር። تبدأ ሓደ ብሓደ ከይድ እዮም ሰኺ። تبدأ ናለዚ فعل እዩ፣ فعل مضارع። تبدأ ትጅምር ኢልኪ እንታይ እዩ ትጅምር ዘሎ? ትምህርቲ እዩ። እቲ ትምህርቲ ስለ ዝጅምር ዘሎ ቦታ ናይ فاعل ስለ ዝሓዘ الدراسة ኣይብልን እየ። እንታይ ክብል እየ? ቱ ክብል እየ። لأنه ንህለ فعل፣ ድሕሪ فعل ድማ فاعل መፅዩ። تبدأ الدراسة ድሕራይከ في خرف ሓቂ ይበሃል? أبشري، في الخريف. في الخريف، أيوة. في الخري ንህለ ياء ድማ ድሕሪ كسرة خري ድሕራይ فاء። تبدأ الدراسة في الخريف። ሕጂ ረኣይቲ ስትራክቸር تبدأ فعل ስለ ዝኾነ فاعل የድልዮ። እቲ فاعل ድማ ኩሉ ሻዕ እንታይ ኢልና ቦታ ናይ فاعل ድማ تبدأ الدراسة ኣይትብልን ኢኺ تبدأ الدراسة ወይ الدراستِ፣ ጌጋ። ጀስት ቱ ጥራይ። تبدأ الدراسة፣ ዳሕራይ ከ في ኣምፂኺ፣ في ካብ ኣምፃኺ እቲ ድሕሪኡ ዝመፅእ ድማ ከስራ ኣብ መጨረሽቱ ክመፅእ ኣለዎ። تبدأ الدراسة في الخريف። ማሻኣላህ፣ ፅብቕቲ እዚኣ። تفضل تاني. في أي يوم حضرتا؟ حضر حضرتا. حضرتا። ሕጂ ንመን እዩ ዝሓትት ዘሎ? في أي፣ ኣብ ምንታይ መዓልቲ መፂኻ? حضرتا። ንዕኡ። ነቲ ቅድሚኡ ዘሎ እዩ ዝሓትት ዘሎ። ንዕኡ حضرتا ኢሉ። ታእ ፈትሓ። ሕጂ እዚኣ ቱ ተትኸውን في أي يوم حضرت ጌጋ ኣይመፅን እዩ ፈፂሙ። حضرت ነቲ ዝዛረብ ባዕሉ ክኸውን ኣለዎ። حضرتا እቲኣ ፈትሓ። እዚኣ في أي يوم حضرتا. أيوة، في أي يوم حضرتا። መልስኸ? ሕጂ ኣነ እየ ክምልስ። أيوة، حضرت። ማሻኣላህ عليك። حضرت እዚኣ እያ ትገልፀኒ ንዓይ። እዚኣ እታ ፈትሓ ዝነበረት ቱ ኮይና። حضرت ኣነ እየ ዝዛረብ ዘለኹ። حضرت في في يوم ኣብ ምንታይ ኢኻ መፂኻ እዩ ዝብሎ ዘሎ? ወይ ካበይ ኢኻ መፂኻ? ኖ ኖ፣ في أي يوم حضرتا፣ ኣብ መዓስ መዓልቲ ኢኻ መፂኻ? يوم السبت. يوم السبت، حضرت في يوم السبت. ያ እቲ ዘገድስ እንታይ ይመስለኪ? እቲ ማዕና ምርዳእና እዩ እምበር ናይ ግድን እቲ መፅሓፍ ኮፒ ክንገብር ኣይኮነን። እቲ ማዕና እንተ ተፈሊጥና خلاص። حضرت في يوم السبت. في يوم السبت. ያ እቲ መፅሓፍ ከምህረና ዝደሊ ዘሎ እቲ ማዕና ተፈሊጥና መልሲ ምሃብ እዩ እምበር ናይ ግድን እቲ መፅሓፍ ርኢና ኮፒ ክንገብር ኣይኮነን። تفضلي. في أي طابق تتعلم؟ أيوة. ኣበየናይ في أي طابق تتعلم؟ ፍሎር። ኣበየናይ ፍሎር ኢኹም ደረጃ? ተዓሊምኩም ወይ ደረጃ? تتعلم ንመን እዩ ዝሓትት ዘሎ? ነቲ ቅድሚኡ ዘሎ እዩ። ነቶም እዩ ዘሎ። تتعلم. تتعلم. ሕጂ እዚ ከዓኒ ኣብ ምንታይ ፍሎር ኢኻ ትመሃር? تتعلمت. أتعلم. تتعلم ንዑ ዝሓትት ዘሎ። ሕጂ ንዑ ስለ ዝሓትት ዘሎ እቲ መልሲ እንታይ ክኸውን ኣለዎ? أتعلم. ኣብ ምንታይ? أتعلم. في في الطابق. الطابق الثالث. خلاص، ጽቡቕ። في الطابق الثالث. في الطابق الثالث. الثالث. እናለ في أي طابق تتعلم ንዑ እዩ ዝሓቶ ዘሎ። ኣብ ምንታይ ፍሎር ኢኻ ትመሃር? أتعلم። ሕጂ تتعلم ንዑ እዩ ዝሓቶ ዘሎ ንስኻ። ኣብዚ ኣነ ክዛረብ እንተኮይነ ግን أتعلم فعل مضارع ኩሉ ሻዕ እንተ ብዛዕባ ነፍሰይ ክዛረብ ኮይነ ብኣ እየ ዝጅምር። أتعلم، آكل، أشرب። ኣነ እንተ ክዛረብ ኮይነ تبدأ ትጅምር፣ يبدأ ንሱ ጅምር፣ أتعلم ግን ኣነ። እንተ ብኣ ጀሚርክ فعل مضارع ብኣርባዕተ ምሽ ይጅምር፣ ብኣርባዕተ ሓርፍ፣ ኣሌፍ፣ ኑን፣ ያ፣ ታእ፣ ብኣርባዕተ እዩ ዝጅምር فعل مضارع። ብኣሌፍ እንተ ጀሚርኪ ከምዚ أتعلم ብዛዕባ ነፍሰይ እየ ዝዛረብ ዘለኹ። أتعلم، آكل، أشرب። ብኑን እንተጀሚረ ንሕና፣ ብዛዕባ ንሕና። نتعلم እንተ ኮይና ንሕና ንመሃር፣ ንሕና ንበልዕ፣ نأكل ብኑን። ና ከምታ ትግርኛ ንበልዕ፣ نأكل። آكل። ያ። ንምንታይ ሕጂ تتعلمتا ዘይኮነ? أيوة، في أي طابق تتعلم? تتعلم ስ ከምዚ ናይ ፕሉራል ኮይኑ ከምዚ ከማይ ፋልማ እዩ ሰብ እውን። እዎ፣ ምሳኺ ኣሎ። እቲኣ ናይ ፕሉራል እንታይ ኢልና? ዋውን ኑን ንውስኽ። تتعلمون. أيوة، እዎ፣ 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 እዎ። تتعلمون. ዋው ኑን። ኩሉ ሻዕ ዋው ኑን። تتعلمون. እዚኣ ግን تتعلمون። ነቲ ሰብ እያ ኣድረስ ትገብር። ዋው ኑን የብላ። ነቲ ቅድሚኡ ዘሎ። تفضل. ራብዓይ። ክቕፅል ድየ? ከምኣ ድማ። ቀፅል። في أي بلد مركز الملك فيصل? ኣበየናይ ዓዲ ይርከብ እቲ ኮሚኒቲ ናይ መሊክ ፈይሰል? مركز الملك فيصل፣ እቲ ሰንተር ናይ መሊክ ፈይሰል ዝብልዎ ቦታ። ኮሚኒቲ ሰንተር ኢና ነርና፣ ሓቀይ? ያ፣ ከም ድላይካ። ኦኬ፣ ሕጂ መልሲ ድማ في ሓፃር መልሲ። ሕጂ እቲ ዓዲ ጥራይ ጥቀሲ፣ ናይ ግድን ገለ ከይበልኪ። في أي بلد مركز الملك فيصل؟ في أم القرى أو في مدينة أم القرى. ክትከውን ትኽእል። في أي بلد ስለ ዝበለ في مكة المكرمة. ዓዲ። ኦኬ፣ في مكة. في مكة. في مكة ወይ في الفلبين፣ ምሽ ፊሊፒን ነይሩ? في الفلبين ወይ في مكة። ኦኬ፣ ከም ድላይ ብዘየገድስ في مكة المكرمة. እወ። في مكة المكرمة። ሕጂ እንታይ ኢና ነስተባህል ኣብዚ? ሓቢባ ኣብዚ ረኣይ ምሳይ። في أي ቀዳመይቲ في أي፣ ኣብዚኣ في أي፣ في أي፣ في أي። ሕጂ ድሕሪ في أي እንታይ መፂኡ? እቲ ሽም እንታይ ኣለዎ? ተንዊን ኣለዎ። في أي فصل፣ في أي يوم፣ في أي طابق፣ في أي بلد፣ ኩሉ ሻዕ في أي። ከምታ في أي ካልኣይቲ ድማ ከምኣ ንሳ እንታይ እያ? ኣብዚ እንተ ደኣ ክንምለስ ኮይንና كم፣ ድሕሪ كم ረኣይ ዝተባሂል كم قصة፣ كم مرة። ሕጂ في أي ን كم ድሕሪኡ ዝመፅእ ኩሉ ሻዕ ተንዊን ክህልዎ ኣለዎ። ዳሕራይ ሽም እቲ ኣለዎ። ሕጊ ናይቲ ቀዋዒድ እዚ። እወ፣ ሕራይ። እወ፣ ክመፅእ ባዕሉ ግን ኣብቲ ምንባብ ኩሉ ሻዕ ነስተባህል። في أي بلد። ኣብዚ ኸ? في أية غرفة. ኣይዋ፣ እዚኣ ሕጂ أي ኣይበለን። ንምንታይ أية? ሙአነስ ከምዚ ፊሜል ገይርዎ أية። أي ናይ ንተባዕታይ ክትሓትት እንከለኻ في أي بلد፣ ኣብ እንታይ ዓዲ። እዚ ብዛዕባ እንተ ደኣ ዝሓትት ኮይኑ ብዛዕባ ጓል እንተኮይኑ في أية ያ፣ غرفة تقرأ. ኣይዋ፣ ሕጂ እዚኣ غرفة ስለ ዝኾነት أية ገይረያ ከምኣ። እቲ ሕቶ ምስኣ ክኸይድ። في أية غرفة ያ፣ تقرأ. ኣይዋ፣ እንታይ ማለት እዩ? ኣበየናይ غرفة ክፍሊ ትቐርኡ? ትቐርኢ። تقرأ፣ تقرأ. ኦ፣ ትቐርእ። ብዘየገድስ ትቐርእ ጓል ትኸውን ወዲ ትቐርኢ ወይ ትቐርእ። ጓል እንተኮይና ግን እንታይ ክብል እየ? في أية غرفة تقرئين ክብል እየ። ኦ፣ تقرئين። تقرأ። ጓል እንተኮይና፣ ወዲ እንተኮይኑ ግን في أية غرفة تقرأ። ኦኬ፣ ሕጂ እዚኣ أقرأ ብኣሊፍ። ኣይዋ፣ أقرأ። ኣይዋ። في غرفة. ፅቡቅ። في غرفة الثانية. في غرفة الثانية. خلاص። ሕጂ እዚ ነዊሕ መልሲ እዩ። أقرأ في غرفة الثانية። እንተ ደኣ ሓፂር ደሊኺ في الثانية። ኣብ ካልኣይቲ። ያ፣ ጥራሕ እታ መልሲ እያ። ኦኬ፣ ፉል ሰንተንስ ዘይኮነስ እታ መልሲ። ኦኬ። እዋ። ላነ እቲ መፅሓፍ ገሊኡ ፉል ገብሮ፣ ገሊኡ ሓፂር ይህበና ኣሎ። ኣይዋ። في أية مدرسة يدرس سعيد؟ ኣይዋ። ኣበየነይተን መድረሳ እዩ ሰዒድ ዝመሃር? ሓቀይ? ኣይዋ፣ ኣይዋ፣ ፅቡቅ ኣለኺ፣ ማሻኣላህ። يدرس سعيد في جامعة أم القرى. طيب. ወይ ከዓ في جامعة ስለ ዝኾነ። ኦ፣ መድረሳ ስለ ዝኾነ في ዝኾነት ሽም ሃብኒ፣ ዝኾነት መድረሳ፣ ናይ ዝኾነ ሰብ ሽም ሃብኒ። እቲኣ ስኩል ብዘየገድስ መፅሓፍ ናይ መፅሓፍ ናይ ግድን ክኸውን የብሉ። ኦኬ፣ في الجالية. في الجالية፣ ኦኬ። ኣይዋ። ሕጂ في الجالية ኣነ ንስኽን ስለ ንፈልጦ ኢና ጃልያ ንብል እምበር፣ እንተ ደኣ ንዘይፈልጥ እንተ ደኣ ኮይኑ እንታይ ክንብል ኢና? في مدرسة الجالية. ኣይዋ። ሕጂ ግን ኣነ ንስኺ ጃልያ ትምህርቲ ምዃና ንፈልጥ፣ في الجالية ክንብል። تفضل. في أية ساعة يبدأ الدرس؟ እዚኣ ኣንውሕ እያ። في أية في أية ساعة يبدأ الدرس الأول؟ ኣይዋ። ኣበየናይ ሰዓት? الدرس الأول. الدرس الأول። ኣበየናይ ሰዓት ይመሃሩ እታ ደርሲ ኣወል እታ መጀመርያ። ኖት ይመሃሩ፣ የብደኡ እንታይ? ይጅምሩ፣ ሶሪ። ይጅምሩ፣ ኣይዋ። في أي ساعة يبدأ? ኣየናይ ሰዓት ይጅምር እቲ ቀዳማይ ደርስ ወይ ሳብጀክት? የብደኡ ሕጂ ንዕኡ እዩ ድሓቶ ደሎ ምሽ? እዎ፣ የብደኡ፣ እዎ። ኦኬ። ንዕኡ ዘይኮነስ እቲ ሰዓት እዩ። ሰዓት ክንደይ ይጅምሩ? እዎ፣ ሰዓት ክንደይ እዩ? في أي ساعة يبدأ الدرس الأول? ኣብ ሰዓት ክንደይ ዝጅምር እቲ ቀዳማይ ክላስ? يبدأ الدرس الأول ኣይዋ። الساعة 8። في 8። ኦኬ፣ ፅቡቅ። في 8። ሕጂ ካብዚኣ ኣይደግማን እየ እዚኣ። እቲ መልሲ ካብዚ ክመፅእ፣ يبدأ الدرس الأول في 8 صباحا ተደሊኺ في 8 ኢልኪ ጠጠው፣ 8 ጠጠው ትብሊ ትኽእሊ፣ ወይ ድማ ሞር ከተብርህ እንተደሊኺ في 8 صباحا። صباحا ሞር ከነብርህ እምበር 8 ፍሉጥ እዩ። ኦኬ። ሕጂ ማሻኣላህ ወዲእኺ፣ ማሻኣላህ።